ድሕሪ ምቋም መንግስቲ ሽወደን ኣብ ወርሒ ጥሪ ፈላማይ ክትዕ ፖለቲካውያን ሰልፍታት ተኻይዱ። በዓል መዚ ኢሚግሬሽን ንዜጋታት ኤርትራ ጥራይ ዝርኢ ፍሉይ ፍታሕ ከም ዝገበረ ተፈሊጡ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ካብ ስቱድዮና ሰላምታና ይብጻሕኩም እንዳበልኩ፣ ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ናብ ዝርዝራቱ ክመርሓኩም እየ። መሓር ብርሃም ካብ ክፍሊ ኣገልግሎት ቋንቋ ትግርኛ። ብመሰረት እቲ ብውዕል ወርሒ ጥሪ ተባሂሉ ንምቋም ናይ ስምምዕ መንግስቲ ዝበቕዐ ፖለቲካዊ ክስተት ሽወደን ተኸቲሉ፣ ልክዕ ኣብ ሳልሳይ ወርሑ ኣብ መንጎ ሰልፍታት ሽወደን ኣብ ዓበይቲ ፖለቲካውን ማሕበራውን ቁጠባውን ወዘተ ሃገራዊ ጉዳያት ርሱን ክትዕ ዝተራእየሉ ፖለቲካዊ መጎት ብሰንበት ምሸት ተኻይዱ። እዚ ንሓድሽ ኣሰላልፋ ምቕያር ፖለቲካዊ ካርታን ሽወደን ዘመላኸተ ፖለቲካዊ መደብ ብመገዲ ቴሌቪዥን ሽወደን ብቐጥታ ከም ዝተመሓላለፈን ብዙሓት ኣገደስቲ ጉዳያት ዝተለዓልዎ ፖለቲካዊ ክትዕ ምንባሩን ተፈሊጡ። ብዙሓት ተንተንቲ ፖለቲካዊ ጉዳያት ሽወደን ነዚ ፈላማይ ርክብ ምስ መን መን ከም ዝተሰለፈ ዘግሃደ ምንባሩ መስኪሮም ኣለዉ። እቲ ክትዕ ንጉዳያት ቁጠባን ስደተኛታትን ውህደትን ብዝሒ ገበናትን ጠንቅታቶምን ምክልኻሎምን፣ ጉዳይ ሕብረት ኤውሮጳን ዓለማዊ ብከላን ወዘተ ዝብሉ ካልኦት ጉዳያት ተላዒሉ ከም ዝተዘረበሉ ክፍለጥ ተኻኢሉ። ኣብ መንጎ ፖለቲከኛታት ሽወደን ኣብ ብዙሕ ኣገዳሲ ሃገራዊ ጉዳያት ሰፊሕ ጋግ ከም ዘሎን በዚ ዝተኸፋፈለ ፍልልያት ከኣ ኣብ ፓርላማ ሽወደን ዓብላሊ ድምጺ ዘለዎ ሰልፊ ስለ ዘየለ ሰልፍታት ንሓድሕደን ክደላለያን ዝቕስብ ኩነታት ነዊሕ ክቕጽል እዩ ዝብል ትጽቢት ከም ዘሎ ይንገር። ኣማኢት ደለይቲ ስራሕ ብጌጋ ፋይናንሳዊ ሓገዝ ይረኽቡ ከም ዝጸንሑ ኣገልግሎት ቴሌቪዥን ሽወደን ገሊጹ። ብመሰረት ጸብጻባት ልዕሊ 18,000 ዝኾኑ ጉዳያት ብጌጋ ከም ዝተወሰኑን ካብዚኣቶም ን667 ደለይቲ ስራሕ ካብ 4 ክሳብ 10 ሚልዮን ክራውን ዝግመት ሓገዝ ካብ ቤት ጽሕፈት ዕዮ ከም ዝተኸፈሎም ተፈሊጡ። እዞም ጌጋታት እዚኣቶም ወርሓዊ ደለይቲ ስራሕ ካብ ፎርሸክሪንካሳ ቅድሚ ምርካቦም ዝቐረቡ ጸብጻባት ስራሕ እዮም። ምንጪ እዚ ሽግር ኣብቲ በዓል መዚ ካብ 2015 ዓመተ ምህረት ጀሚሩ ከገልግሉ ዝጸንሑ መሳለጥያታት ኤሌክትሮኒክ ከም ዝኾኑን ነዚ ጌጋ ዝረኸበ ቤት ጽሕፈት ማሕበራዊ ውሕስነት ወይ ከኣ ፎርሸክሪንካሳ በዚ መስርሕ እዚ ክፍሊት ንዝረኸቡ ሰባት እቲ ዝተኸፈልዎ ገንዘብ ክመልሱ ከም ዝወሰነ ኣፍሊጡ። ሃገረ ዴንማርክ ነቲ ብስትራም ኩሽ ዝተሰመየ ብጸረ እምነት ምስልምናን ዓሌታውነትን ዝፍለጥ ምንቅስቓስ ወግዓዊ ፖለቲካዊ ሰልፊ ኣብታ ሃገር ኮይኑ ንዝቐረቦ ሕቶ ፍቓድ ብወግዒ ከም ዝሃበት ተነጊሩ። እዚ እምነት ምስልምና ኣብ ዴንማርክ ክልኩል ክኸውን፣ ብዙሓት ወጻእተኛታት ካብ ሃገረ ዴንማርክ ንምስጓግ ከም ቀንዲ መርሆ ሒዙ ክንቀሳቐስ ዝጸንሐ ብራስሙስ ፓሉዳ ዝምራሕ ዝጸንሐ ጉጅለ፣ ኣብታ ሃገር ዝተፈላለዩ ጠንቂ ረብሻን ግጭትን ዝፈጥሩ ናይ ጎደናታት ኣድማ ክውድብ ድሕሪ ምጽናሕ፣ ካብ ትማሊ ኣትሒዙ ፖለቲካዊ ሰልፊ ኣብታ ሃገር ብምዃን ንዘቕረቦ ሕቶ ወይ ከኣ ክንቀሳቐስ ንዘቕረቦ ሕቶ ወግዓዊ ፍቓድ ከም ዝተዋህቦ ተነጊሩ። ብመሰረት ዓንዲ ሕጊ ደንማርክ፣ ፖለቲካዊ ሰልፊ ኾንካ ንምንቅስቓስ ብውሕዱ ናይ 20,000 ሰባት ኣባልነት ክህልወካ ስለ ዝድንግግ፣ እዚ ሓድሽ ዓሌታዊ ሰልፊ ነዚ ብምምላእ ፍቓድ ምርካቡን ኣብ ዝመጽእ ዘሎ ባይቶኣውን ሃገራውን ምርጫ ሃገር ክሳተፍ ከም ዝኽእል ተፈሊጡ ኣሎ። ኣብ ሽወደን ሕጽረት ልገሳ ደም ከም ዝተራእየ ንምንጭታት ሓለፍቲ ሃገራዊ ጥዕና ናይ ደም ባንክታትን ብምጥቃስ ኣገልግሎት ዜና ተጸብጺቡ። ብመሰረት እቲ ሓበሬታ፣ እቲ ሕጽረት ብሓፈሽኡ ብፍላይ ከኣ ኣብ ዓይነታት ደም A ከምኡ እውን O ከም ዝኾነን በዓል ትንሳኤ ተኸቲሉ ብዙሓት ሰባት ደም ናይ ምልጋስ ተኽእሎ ከም ዝነከየ ክፍለጥ ተኻኢሉ። ነዊሕ ናይ ዕረፍቲ መዓልታት ዘስዓቦ ሕጽረት ለገስቲ ምዃኑ እኳ እንተተገልጸ፣ ካልእ ጠንቂ ከይህሉ ንምፍላጥ ሰበ ስልጣን ጥዕና ሓበሬታ ምእካብ ተጸሚዶም ምህላዎም ይሕበር። በዚ ዓይነታት ደም እዚ ኣብ እዋን መጥባሕቲ ተደለይቲ ከም ዝኾኑ ይፍለጥ። ኣብ ሽወደን ባህሊ ወለንታዊ ምልጋስ ደም ንነዊሕ እዋናት ጽቡቕ ደረጃ ሒዙ ዝኸይድ ምዃኑን ኣብ ገለ እዋናት ሕጽረት ኣብ ዘጋጥመሉ እዋን ጠንቂ ንምፍላጥ ዕጡብ መስርሕ ምእካብ ሓበሬታ ከም ዝግበር ይፍለጥ። ዜጋታት ኤርትራ ብዘይ ፓስፖርት ብቐጥታ ምጥርናፍ ስድራ ቤት ሕቶኦም ከቕርቡ ይኽእሉ እዮም ተባሂሉ ኣሎ። ብብዙሕ ምኽንያታት ኤርትራውያን ፓስፖርት ዓዶም ክረኽቡ ከም ዝጽገሙን ድሕሪ ምምልካት፣ ኣበየ ሃገራቱ ካብ ዝርከብ ኤምባሲታት ሽወደን ንመንበሪ ፍቓድ ይኹን ምጥርናፍ ስድራ ዝርእዩ ጉዳያት ንምስላጥ ክሽገሩ ከም ዝጸንሑን እቲ በዓል መዚ ኣመልኪቱ። ስለ ዝኾነ በዓል መዚ ኢሚግሬሽን ነዚ ሽግር እዚ ንምፍታሕ ኩሎም ኣብ ሽወደን ክነብሩ ዝተፈቐደሎም ዜጋታት ኤርትራ ብዘይ ፓስፖርት ብቐጥታ ሕቶኦም ከቕርቡ ከም ዝኽእሉ ቀጥታዊ ኣገልግሎት ኣዳልዩ ከም ዘሎ ገሊጹ ኣሎ። እዚ ከምዚ ኢሉ እንከሎ፣ ካብ ኤርትራውያን ኣብ ሽወደን ሓደ መጸዋዕታ ንሰላማዊ ሰልፊ ነዚ ጉዳይ እዚ ብምትሓሓዝ ጸዊዖም ኣለዉ። ጻውዒት ንሰላማዊ ሰልፊ ካብ ኮሚተ ምጥርናፍ ስድራ ቤት ኣብ ሽወደን። ከም ዝፍለጥ ኣብ ሃገረ ሽወደን ኣብ ዝሓለፉ ዓመታት ዝተኻየዱ ምቅይያራት ሕግን ብዙሓት ስድራ ቤታት ንኽበታተኑ ጠንቂ ከም ዝኾነ ዝፍለጥ ኮይኑ፣ ኮሚተ ምጥርናፍ ስድራ ቤት ምስ ኣባላት ፓርላማ ስዊድን ክገብሮ ድሕሪ ዝጸንሐ ርክባት ንዕለት 28 ግንቦት ኣብ ከተማ ስቶክሆልም ካብ ሰዓት 12 ክሳብ ሰዓት 15 ድሕሪ ቀትሪ ሰላማዊ ሰልፊ ንኽግበር መደብ ወፂኡ ስለ ዘሎ፣ ኩላትኩም በዚ ጉዳይ ትግደሱ ሰባትን ደገፍትን ኣብቲ ተወዲቡ ዘሎ ሰዓትን ዕለትን መጺኹም ድምጽኹም ከተስምዑ ጻውዒት የቕርብ። ንዝያዳ ሓበሬታ ኣብ ኣልኮምፒስ ቴሌቪዥንን ከምኡውን ኣብ ማሕበራዊ ሚድያን ድሕረ ገጽናን ክትከታተሉ እቲ ኮሚቴ ጸዊዑ ኣሎ። ኮሚቴ ምጥርናፍ ስድራ ቤት ኣብ ሽወደን። ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዜናታት ስጋብ ሕጂ ክትከታተልዎም ዝጸናሕኩም እዩ። ኣብ ዝሓለፈ ሰለስተ ሳምንታት ፈነወ ክንፍኖ ከም ዘይጸናሕናን ብዝተፈላለዩ ጸገማት፣ ሕጂ ግን ፈነወና ደጊሙ ተመሊሱ ስለ ዘሎ ንምክትታልኩም ዕዙዝ ኣበርክቶኹምን በዚ ኣጋጣሚ እዚ እንዳሓተትኩ፣ ኣብ ማሕበራዊ ገጻትናን ድሕረ ገጻትናን alkompis.se ትግርኛ ኣቲኹም ክትከታተሉ በዚ ኣጋጣሚ እዚ እንዳሓበርኩ፣ ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ናባኹም ከብሎ እየ። ሰናይ ምክትታል። ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዜናታት በዚ ተወዲኦም ኣለዉ። ኣብ ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ ንራኸብ፣ ምሳኹም ዝጸናሕኩን ኣብ ስቱድዮ ዘለዉ መሳርሕተይን ስጋብ ዝመጽእ ዘሎ ናይ ፈነወ ግዜና ሰላም፣ ደሓን ቀንዩ።